ሰላም ሰላም ክቡራት ኣሕዋት፣ ኣብ ርሑቕን ቀረባን ዘለኹም ከመይ ትኾኑ? ሎማዓንቲ እዛ ዝሰርሓ ዘለኹ ቪድዮ ነቲ ሓውና ሙሉጌታ ጥዑምዝጊ ኣብ ናይ ኣኽሊሉ ሃይለ ሚካኤል ቻነል መጺኡ ዝተዛረቦ ሓደ ሓደ ነገራት መብርሂ ንምሃብ እዩ። እቲ ቃለ መሕትት እቲ ቀዳማይ ክፋል ተዘርጊሑ ዘሎ ማለት እዩ። ሙሉእ ብሙሉእ ተኸታቲለዮ። እቲ ደስ ዝብል ነገር እቲ ብሓፈሻ እቲ ቃለ መሕትት ብዛዕባ ናብራ፣ ብዛዕባ ምምሕያሽ፣ ብዛዕባ ህይወት ምዃኑ ደስ ኢልኒ። ግን ከኣ ሓደ ሓደ ጌጋ ዝኾነ ሓበሬታታት ድማ ብሓውና ሙሉጌታ ክወሃብ ስለ ዝረኣኹ፣ ንኹሉ እቲ ዝበሎ እኳ ተዘይበጻሕክዎ፣ ኣብ ክልተ ኣርእስቲ፣ ብፍላይ ኣብታ ናይ ጽሬት ትብልን ከምኡውን ኣብታ ናይ ልቓሕ ትብልን ኣዝዩ ጌጋ ዝኾነ ሓበሬታ ኮይኑ ስለ ዝተሰማዓኒ፣ ርእይቶይ ንምሃብ እየ ኣብዚ ቀሪበ ዘለኹ ማለት እዩ። ነተን እየ ዝበለን መጀመርታ ንስምዓየን እሞ፣ ድሕሪኡ ናተይ ሓሳብ ድማ ክህብ እየ። መብዛሕትኦም እቶም ብምልኦም ኣነ ዝረኸብክዎም ዘበለሲ፣ ናይ ልቓሕ ገዛ፣ ናይ ልቓሕ መኪና ዘለዎም እዩ። ሕጂ ብደገ ኮንካ ክትሪኦም ከለኻ፣ በቃ ኣነ ዝበላ ዝተመሓየሸ ስፔሻል ሌክጀሪ ዝኾነ ህይወት ዘለዎም ገለ እዩ ዝመስለካ። ኣብቲ ሓቂ ተሪኢኻ ግን በቃ ዘለዎ ናብራ፣ ናብራ ከይትምነዮን ኢኻ። ምኽንያቱ ወርሒ ካብ ወርሒስ ብዛዕባ ከመይ ገይሮም ነታ መኪንኦም ድያ ነታ ገዝኦም ንኽኸፍሉ ዝጓየይሉ ናብራ እዩ ዘሎ። ሶ ስለዚ ካብዚ ንላዕሊ ፌክ ከኣ የለን እዩ። ብዕዳ ዝወነንካዮ ነገር ናተይ ኢልካ ትኾርዓሉ ከይዲ ኣይኮነን ጥራይ ዘይኮነ፣ ንዕኡ ንኽትከፍል እውን ምቹእ ዝኾነ ባይታ የለን። በየናይ እታ ሃገር ኣይበልኩን፣ ካናዳ ኣይኮነትን ሕማቕ ወይ ኣሜሪካ ኣይኮነትን ሕማቕ፣ ግን እቲ ናትና ሕብረተሰብ ብደረጃ ዓቕሚ ናይ ትምህርቲ ክትሪኦ ከለኻ፣ ብፍላይ ከኣ ብደረጃ ንፍልጠት ዘለዎ ጽምኣት ክትሪኦ ከለኻ፣ ምስተን ከይድወን ዘሎ ዓለም ጠቕሊሉ ዘይሰማማዕ እዩ። ክኸይድ እውን ዘይነበሮ ይበዝሕ ብናተይ ክሪኦ ከለኹ። ሕጂ ነዛ ብዛዕባ ዕዳ ዝበላ ሙሉጌታ፣ ኣይ ቲንክ ካብቲ ዝበሎ ተበጊሰ ማለት እዩ፣ እቲ ኣብዚ ዘሎ ናይ ልቓሕ ሲስተም ዝተረድኦ ኣይመስለንን ማለት እዩ። መጀመርታ ነገር ክንርድኦ ዘለና ኣብዚ ምዕራባዊ ዓለም፣ ኣብ ኣሜሪካ ይኹን ኣብ ካናዳ፣ ስደተኛታት ወይ ኤርትራውያን ጥራይ ኣይኮኑን ተለቂሖም ገዛ ዝገዝኡ፣ መኪና ዝገዝኡ። ልቓሕ ከም ሜላ ናይ ናብራ እዩ ዝውሰድ። ዋላ እቶም ኣብዚ ዓዶም ኣብዚ ተወሊዶም ዝዓበዩ ጸዓዱ እውን ተለቂሖም እዮም ገዛ ዝገዝኡ ማለት እዩ። ተለቂሖም መኪና ገዝኡ፣ ተለቂሖም ገዛ ገዝኡ፣ ተለቂሖም ንብረት ገዝኡ። ስለዚ ነቲ ልቓሕ በቲ ናይ ዓድና ኣረኣእያ ጥራይ ይርኦ ስለ ዘሎ እዩ እምበር፣ ልቓሕ ኣብዚ ዓዲ ጽቡቕ ነገር እዩ ማለት እዩ። ምኽንያቱ ኣብ ነዊሕ ዓመታት ቀስ እናበልካ ክትከፍሎ ብትኽእል ገንዘብ፣ ሎሚ ግን እቲ ዘልየካዮ ዘለኻ ንብረት ድዩ ገዛ ድዩ ኣብ ኢድካ ተእትዎ ኣለኻ ማለት እዩ። ስለዚ ብዛዕባ ልቓሕ ክዛረብ ከሎ ሙሉጌታ፣ ኣይ ዶንት ቲንክ እቲ ሙሉእ ስእሊ ናይ ልቓሕ ዝተረድኦ ኣይመስለንን። ጥራይ ነቲ ልቓሕ ከም ሕማቕ ነገር ገይሩ እዩ ዝሪኦ ዘሎ። ኣብዚ ዓዲ፣ ኣብ ኣሜሪካ ይኹን ኣብ ካናዳ ዝተፈላለየ ዓይነት ልቓሕ እዩ ዘሎ። ደሓር እተን ባንክታት እውን ከለቅሓኻ ከለዋ ዓቕምኻ ርእየን፣ መጀመርታ ኣታዊኻ ርእየን፣ ገንዘብ ኣጠቓቕማኻ ከመይ፣ እቲ ናትካ ልምዲ ርእየን፣ ብዙሕ ነገር ቅድመ ኩነት ኣቕሪበን እየን ዘለቅሓኻ። ስቕ ኢሉ ምችእ ኢሉ ዘለቅሐካ የለን ማለት እዩ። ስለዚ እቲ ልቓሕ ከም ሕማቕ ነገር ብምርኣይ ንባዕሉ ሓደ ዓቢ ጌጋ ዝኾነ ኣመለኻኽታ ናይ ልቓሕ እዩ ማለት እዩ። ብርግጽ ተለቂሕካ ነቲ ዝወሰድካዮ ገንዘብ ኣብ ዘይጠቅም ነገር ተውዒልካዮ ናትካ ጉዳይ እዩ ማለት እዩ። መብዛሕትኡ ሰብ ግን መኪና ንኣብነት ይዕድግ። ንወርሒ 25 ዶላር፣ ንወርሒ 50 ዶላር ዳ ከፈለ ከይተሸገረ ማለት እዩ። እታ መኪና ግን ኣብ መዓልታዊ ህይወቱ ይጥቀመላ፣ ደቁ ቤት ትምህርቲ የብጽሓላ፣ ስራሕ ይኸደላ፣ ዝተፈላለዩ ነገር ይገብረላ ማለት እዩ። ስለዚ ነዚ ከም ሓደ ጌጋ ወይ ፌክ ጌርካ ምርኣይ ብጣዕሚ ብጣዕሚ ጌጋ እዩ ማለት እዩ። ደሓር ክርዳእና ዘለዎ ከምዚ ዓይነት ናይ ልቓሕ ዕድል ከ ኣብ ኣፍሪቃ ይርከብ ድዩ? ኣብዚ እኮ ኣብዘን ምዕቡላት ሃገራት እቲ ሲስተም ብስነ ስርዓት ዝተሃንጸ ስለ ዝኾነ እዩ ከምዚ ዓይነት ዕድል ዝርከብ ዘሎ ማለት እዩ። እቲ ትሑት ስራሕ ዘለዎ እውን ክልቃሕ ይኽእል፣ እቲ ልዑል ስራሕ ዘለዎ እውን ክልቃሕ ይኽእል። ሕጂ ድኻ ጥራይ ኣይኮነን ከኣ ዝልቃሕ፣ ወይ እቲ ትሑት ኣታዊ ጥራይ ዘለዎ ጥራይ ኣይኮነን ዝልቃሕ፣ ዋላ እቶም ሃብታማት እዮም ዝልቅሑ ማለት እዩ። ሃብታማት ገንዘብ እናሃለዎም ግን ተለቂሖም እቲ ገንዘቦም ኣብ ካልእ ኣዋፊሮም ብልቓሕ ግን መኪና ድዩ ገዛ ድዩ ዓዲጎም ይናበሩ ማለት እዩ። ዳርጋ መብዛሕትኡ ሰብ 90 ሚእታዊት ናይቲ ገዛ ዝዓደገ ጻዕዳ ይኹን ሓበሻ ይኹን ካልእ ዓሌት እውን ብልቓሕ እዩ ዝዕድጎ ማለት እዩ። ስለዚ እቲ ልቓሕ ረብሓ ደኣሉ እምበር ፌክ ኣይኮነን ማለት። ስለዚ እዚ ከምኡ ዝበሎ ሓሳብ ጠቕሊሉ ጠቕሊሉ ጌጋ ዝኾነ ሓሳብ እዩ ማለት እዩ። ካልእ ዝበሎ ድማ ነቲ ልቓሖም ወርሒ ወርሒ ክኸፍሉ ኣሸጋሪ ናብራ ከም ዝነብሩ ተዛሪቡ። ኣብዚ እዚ ካብ ሓቂ ዝረሓቐ እዩ። ብኸመይ ተልና ሰብሲ ኣብዚ ምዕራባዊ ዓለም ኣብ ኤውሮጳ ይኹን ኣብ ኣሜሪካ ይኹን ኣብ ካናዳሲ እቲ ልቑሖ ከፊሉ ናይ መኪንኡ ድዩ ናይ ገዝኡ ድዩ ልቑሖ ከፊሉስ ንስድራ ቤቱ ከማን ይሰድድ ኣሎ ማለት እዩ። በዚ ጥራይ ክርዳኣና ይግብኦ። ካበይ ኣምፂኡ ዳ ንስድራ ቤቱ ይሰደድ ኣሎ? ካበይ ኣምፂኡ ዳ ኣብ ዓዲ ዘለዉ ኣሕዋቱ ይጠውር ኣሎ? ስለዚ እዚ ኣበሃህላ እዚ ሲ ፈፂሙ ካብ ሓቂ ዝረሓቐን ጌጋን እዩ ማለት እዩ። ሳልሰይቲ ዝተዛረባ ኣብዛ ናይ ዕዳ፣ ብዕዳ ዝወነንካዮ ናተይ ኢልካ ትኾርዓሉ ኣይኮነን እዩ። እዚ ከዓኒ ኣዝዩ ስምዒታዊ ዝኾነ ዘረባ እዩ ማለት እዩ። መጀመርታ ነገር ከምቲ ኣቐዲመ ዝበልኩ ኣብ ዕዳ ዘለዎ ኣረኣእያ ጌጋ እዩ። ካልኣይ ከዓኒ ነቲ ዕዳኻ ቀስ እናበልካ እናኸፈልካ በብዓቕምኻ ነቲ ገንዘብ ይኹን ነቲ መኪና ይኹን ተጥርዮ ኢኻ ዘለኻ ማለት እዩ። ኦን ዘ ወይ ተጥርዮ ኢኻ ዘለኻ። ስለዚ ዘኹርዕ ዘሕፍር ነገር ኣይኮነን። እዚ ሲስተም እዩ ማለት እዩ። ኣካይዳ ናይ ህይወት እዩ ንኹሉ ዝኸውን። ንኣብነት ኣብዚ ዓዲ ኣብዚ ምዕራባዊ ዓለም ከምዚ ዓይነት ናይ ልቓሕ ኦፖርቹኒቲ ዘየለ ነይሩ ተዝኾን በቃ እታ መሬት ናይ ሃብታማት ጥራይ ምኾነት ማለት እዩ። ወይ ሃብታማት ጥራይ መካይን መዓደጉ፣ ሃብታማት ጥራይ ገዛ መዓደጉ ማለት እዩ። ኣብዚ ግን ኩሉ በብዓቕሙ ቀስ እናበለ ክኸፍሎ ዝኽእል ኣብ ዝተናውሐ ዓመታት ከይተሸገረ ከይተጨነቐ ክኸፍሎ ብዝኽእል መገዲ ነቲ ሲስተም ስለ ዘቖምዎ ኩሉ ሰብ ዝሰርሕ ዘበለ መኪንኡ ይገዝእ፣ ገዝኡ ይገዝእ፣ ተደራጅዩ ኸዓ ይነብር ማለት እዩ። ስለዚ እቲ ልቓሕ ከም ሓደ ጌጋ ነገር ጌርካ ምርኣይ ንባዕሉ ጌጋ እዩ ማለት እዩ። ስለዚ ነቲ ሰብ ዘይኮን ስእሊ ኣብ ኣእምሮ ኣይነሕድረሉ። ኣብ ኣፍሪቃ ከምዚ ዓይነት ናይ ልቓሕ ዕድል የለን። ኣብዚ ምዕራባዊ ዓለም ግን ተለቂሕካ እውን ቢዝነስ ክትጅምር ትኽእል። ተለቂሕካ እውን ገዛ ክትገዝእ ትኽእል። እቲ ገዛ ምግዛእ ንባዕሉ ቢዝነስ እዩ ማለት እዩ። ኣብ ነዊሕ ዓመታት ቀስ እናበልካ ዘጥረኻዮ ገዛ ኣብ መወዳእትኡ ክትሸጦ ትኽእል። ካብቲ ዝገዛእካሉ ዋጋ ላዕሊ ክትሸጦ ትኽእል። ኣብ መንጎኦም ክትሸጦ ትኽእል። ክትከስብ እውን ትኽእል ማለት እዩ። ስለዚ ነቲ ህዝቢ ነቲ ሰማዒ ዘየለ ስእሊ ተሕበርናሉ ጽቡቕ ኣይኮነን። መጽናዕቲ ጌርና ፈሊጥና ኣስተውዒልና ክንዛረብ ጽቡቕ እዩ። ቀጺልና እታ ናይ ጽሬት ዝበላ ንስማዓያ እሞ ብዛዕባ እውን ርእይቶይ ክህብ እየ። ካልእ እሞ ንግደፎ፣ ነዛ ናይ ምኹስታር ምኹስታር ከይትረፈ፣ እዛ ምኹስታር ናይ ጽርግያ ንዓ ከይተረፈስ ንፉዕ ኮስታር እየ ክንዲ ዝዓመት ሰሪሐ ኢልካ እኮ ኢኻ ኣፕላይ ትገብር። ኣብ ምዕራባዊ ዓለም ዘሎ ናይ ስራሕ ኩነታት ሲ እቲ ክስታይ ብዘየገድስ፣ እቲ ማዕርጉ ብዘየገድስ ኩሉ፣ ኦኬ፣ ኣብ ኩሉ ክቡር እንድዩ ስራሕ፣ ስራሕ ኩሉ ግዜ ክቡር እዩ። ንኣብነት እቲ ዝኹስትር ሲ ኣነስ ንፉዕ ኮስታራይ እየ ኢሉ እዩ ኣፕላይ ዝገብር ትብል ኣለኻ። Is respected፣ ክቡር ሰብ ይሰርሕ እንዲ ዘሎ። እንታይ ሽግር ኣለዎ? ንፉዕ ኮስታራይ እሞ ካብቲ ዘለኽዎስ ኤክሰለንስ ስለ ዘርኣኹ ወይ ከዓ ሓደ ጽቡቕ ነገር ስለ ዘርኣኹስ ካብኡስ ማዕርግ ወሰኸኒ፣ ደሞዝ ወሰኸኒ እንተበለስ እንታይ ሽግር ኣለዎ? እኽፈል እኮ እዩ። ንኣብነት ሲ ብፍላይ ከዓ ኣብተን ሶሻል ሴኩሪቲ ዘለወን ከም በዓል ካናዳ ዝኣመሰለ ሃገራት፣ ከም በዓል ኖርወይ፣ ስዊድን፣ ዴንማርክ ዝኣመሰለ ሃገራት ሲ እቲ ናይ ደሞዝ ፍልልይ ኣብ መንጎ እቲ ኣዝዩ ዝተማህረን ኣብ መንጎ እቲ ብዙሕ ትምህርቲ ከዓ ዘይወሰደን ሲ ዳርጋ ፍልልይ እውን እኮ የብሉን። እቲ ምኹስታር እውን እኮ ሲ ከምዚ ሽሽግ ሒዝካ ኣብ ዓድና ዝግበር ነገር ኣይኮነን። ቴክኖሎጂ ዘለዎ ጽቡቕ ስራሕ እንድዩ። ስለምንታይ ንዑስ ከም ክስታይ ንሓስቦ ኣለና? ኣብዛ ናይ ምኹስታር ድበላ ሓውና ሙሉጌታ፣ I don't know። ከመይ እዩ፣ ኣበይ እዩ ከምኡ ርእዩ፣ I don't know፣ ኣይተረዳእንን ማለት እዩ። ኣብዚ ኣሜሪካ ይኹን ካናዳ ዋላ ኣብ ኤውሮጳ ሲ ምዕቡል ሃገር እዩ። ጽርግያ ወፂኡ ዝኹስትር ሰብ የለን። ከምኡ ዝበሃል ስራሕ የለን ማለት እዩ። ኣነ ነዊሕ ተቐሚጠ ኣለዉ ኣብዚ ምዕራባዊ ዓለም። ኣብ ጽርግያ ግን ብመካይን እዩ ዝኹስተር ማለት እዩ። ምናልባሽ ነቶም ነቲ ጽርግያ ዝኸስትርኦ መካይን ዝሓዙ ወይ ንዓን ዝዝውሩ ሰባት ማለቱ ተኾይኑ፣ I don't know። እምበር ጽርግያ ኣብ ኣሜሪካ፣ ካናዳ፣ ኣብ ኤውሮጳን ከምኡ ኮይኑ ይስማዓኒ። ብመካይን እዩ ዝኹስተር ማለት እዩ። ጽርግያ ዝኹስትር ሓበሻ ኣነ ኣጋጢምኒ ኣይፈልጥን ኣብዚ ነዊሕ ዓመታት ኣብዚ ምዕራባዊ ዓለም ዝገበርክዎ ማለት እዩ። ስለዚ ሙሉጌታ ነዚ ምዕራባዊ ዓለም እውን ብግቡእ ዝፈልጦ ኣይመስለንን ወይ ድማ ብስምዒት ይዛረብ ኣሎ ማለት እዩ። ብርግጽ ብዙሕ ሓበሻ ናይ ጽሬት ስራሕ ይሰርሕ እዩ። ሕጂ ብዛዕባ እቲ ናይ ጽሬት ስራሕ ክበሃል ከሎ ክርዳኣና ኣለዎ። ናይ ጽሬት ስራሕ ማለት ኣብ ካናዳ፣ ኣብ ኣሜሪካ ከምዚ ናይ በዓል ሱዳን ወይ ስዑድ ዓረብ ወይ እዘን ሃገራት ኣዕራብ ከምኡ ኣይኮነን ማለት እዩ። ሕጂ ክርዳኣና ዘለዎ ናይ ጽሬት ኢለ እየ ዝሰርሕ እንድሕር ዳ ኢሉ ሓደ ሰብ ቀዳማይ ነገር ክንፈልጦ ዘለና ኣብዘን ምዕቡላት ሃገራት ሚኒማም ዌጅ ዝበሃል ኣሎ፣ እቲ ደሞዝ ማለት እዩ። ካብኡ ንታሕቲ ኣይክፈልን፣ ካብኡ ንላዕሊ ተዘይኮይኑ ማለት እዩ። ስለዚ ካብቲ ሚኒማም ዌጅ ንኣብነት ኣብ ሓንቲ ዓዲ እንድሕር እቲ ሚኒማም ዌጅ 10 ዶላር ሰዓት ኮይኑ፣ ስርሑ ጽሬት ይኹን ካሊእ ይኹን ብዘየገድስ ትሕቲ እታ 10 ኣይከፍልዎን እዮም ማለት እዩ። ስለዚ ናይ ጽሬት ስራሕ ሕሱር ስራሕ እዩ ክንብል ከለና ኣዝዩ ጌጋ ዝኾነ ርድኢት እዩ ማለት እዩ። ካልኣይ ነገር፣ እቲ ናይ ጽሬት ስራሕ ንብሎ ዘለና ተዋሪድካ ትሰርሖ ዓይነት ስራሕ ኣይኮነን። ኩሉ ነገር ብስነ ስርዓት ጥዕናኻ ተሓልዩ፣ ሴፍቲ ዘለዎ፣ እቲ ውሕስነት ዘለዎ፣ ናይ ዕረፍቲ ሰዓታትካ ተሓልዩ፣ ኩሉ ነገር ተሓልዩ ብኣገባብ ልክዕ ከምቲ ካልእ ስራሕ እትሰርሖ ስራሕ እዩ ማለት እዩ። ስለዚ ናይ ጽሬት ወይ ከዓኒ ምኹስታር ገለ፣ ምኹስታር ዝበሃል የለን፣ ግን ዋላ እቲ ናይ ጽሬት ስራሕሲ ጥዕናኻ ሓሊኻ ዝግባኣካ ዕረፍቲ እናወሰድካ፣ ዝመረጽካዮ ሰዓታት እናወሰድካ፣ ከምኡ ድማ ካብቲ ሚኒመም ዌጅ ንላዕሊ እናተኸፈልካ ኢኻ ትሰርሕ ማለት እዩ። ከምኡ እውን ናይ ጽሬት ሰራሕተኛ ኾንካ ልክዕ ከም ካልእ ሰራሕተኛ ዝተፈላለየ በነፊት ኣለካ። ንኣብነት ናይ ደንታል ክኾን ይኽእል፣ ናይ ስኒ መሐከሚ፣ ናይ ዝተፈላለየ ናይ ደቅኻ መሐከሚ ክኾን ይኽእል እውን፣ እቶም መንግስታት በብቦትኡ ይፈላለዩ፣ ግን ልክዕ ከምቲ ካልእ ሰራሕተኛ በነፊት እናረኸብካ ኢኻ ትሰርሕ ማለት እዩ። ስለዚ እዚ ሙሉጌታ ዝብሎ ዘሎ ጠቕላላ ካብቲ ሓቅነት ዝረሓቐ ኮይኑ ስምዒታዊ ኮይኑ እዩ ዝስምዓኒ ንዓይ። I don't know፣ ምናልባሽ ክሳዕ ክንደይ ነዚ ምዕራባዊ ዓለም ይፈልጦ ኣይፈልጥን ወይ ከዓኒ ጌጋ ሓበሬታ ረኺቡ ኣሎ ማለት እዩ። ግን እንታይ እዩ ክኸውን ዘለዎ? እቲ ሰብ ናይ ጽሬት ስራሕ እታ ዝቐለለት ስራሕ፣ ንሳ እውን ንባዕላ ትሬኒንግ ወሲድካ ኢኻ ትሰርሓ ማለት እዩ። ዝወሃበካ ትሬኒንግ ኣሎ፣ ትሬኒንግ ወሲድካ ኩሉ ነገር ኣማሊእኻ ኢኻ ትኣቱ ማለት እዩ። ተወሳኺ ሓበሻ ጥራይ ኣይኮነን ናይ ጽሬት ዝሰርሕ፣ ጸዓዱ ናይ ጽሬት ዝሰርሑ ኣለዉ። ጸዓዱ ስራሕ ኣይንዕቁን እዮም፣ ባይ ዘ ወይ፣ ከምዚ ንሕና ሕጂ ሓበሻ ናይ ጽሬት ስራሕ ገለ ኢና ንንዕቆ ዘለና፣ ከምዚ ንሰምዖ ዘለና፣ ከምኡ ኣይኮነን ማለት እዩ። ግን እቲ ሓበሻ እንታይ እዩ ክገብር ዘለዎ ኢና ክንብል ዘለና፣ ናይ ጽሬት ኢሉ ምስ ጀመረሲ ክመሓየሽ ክፍትን ኣለዎ። ዋላ ኣብታ ናይ ጽሬት ከሎ ክመሓየሽ ክፍትን ኣለዎ። ንኣብነት ተቖጺሩ እንድሕር ደኣ ናይ ጽሬት ዝሰርሕ ነይሩ፣ ናቱ ናይ ጽሬት ካምፓኒ ይጅምር ማለት እዩ። ወይ ከዓኒ ናይ ጽሬት እናሰርሐ እንድሕር ደኣ ንእሽተይ ኮይኑ ብዕድመ ብፍላይ ናይ ጽሬት እናሰርሐ እውን ክመሃር ይኽእል። መጠኑ ዝኾነ ትምህርቲ ክመሃር ይኽእል። ሞያ ከጥሪ ይኽእል፣ ክሰጋገር ይኽእል ማለት እዩ። እምበር ናይ ጽሬት ካምፓኒታት ከፊቶም ናቶም ዝሰርሑ ብዙሓት ብኸምኡ እውን ጽቡቕ ኣታዊታት ዘለዎም ሰባት ኣለዉ ማለት እዩ ኣብ ዝተፈላለየ ቦታ። ስለዚ ከምዚ ሙሉጌታ ሓውና ዝብሎ ዘሎ ኣይኮነን። ምናልባሽ ነቲ ሰማዒ፣ ነቲ ዘይፈልጥ ሰማዒ እዚ ሓበሬታ እዚ ጌጋ ሓበሬታ ክኸውን ይኽእል እዩ። ስለዚ ኣነ እንታይ እየ ዝብል ኣብ መወዳእታ፣ እቲ ሰብ ኩሉ ኣብቲ ኢንተርነት ዝሰምዖ፣ ብፍላይ ኣብኡ ኣብቲ ዝበሃል ዘሎ ቦታ ኣብቲ ምዕራባዊ ዓለም ነዊሕ ዓመታት ዘይተቐመጠ ሰብ ብዝህቦ ርእይቶ ኣተሓሳስብኡ ወይ ውሳኔኡ ክወስድ የብሉን። ነዚ ከም መበገሲ ገይሩ ግን ጽጹይ ዝኾነ መጽናዕቲ ክገብር ኣለዎ። ንኣብነት ሓደ ሰብ እንድሕር ደኣ ካብ ዩጋንዳ ንካናዳ ክመጽእ ወይ ካብ ኢትዮጵያ ንኣሜሪካ ክመጽእ ወዘተ ኢሉ ይሓስብ ኣሎሲ፣ በዚ ከምዚ ዓይነት ርእይቶታት ውሳኔ ክወስድ የብሉን ማለት እዩ። እዞም ኣብኡ ዘለዉ ሰባት ሓቲቱ ፈሊጡ እዩ ውሳኔ ክወስድ ዘለዎ። ስለዚ ናተይ ርእይቶ ኣብዘን ክልተ ነገራት እዚ ይመስል። ንኹሎም ግን ከመስግኖም ይደሊ። ሓውና ሙሉጌታ ናብ ሜድያ ወፂኡ ሓሳቡ ምሃቡ፣ እቲ ሓሳቡ ነኽብረሉ ኢና ማለት እዩ። ሓውና ኣኽሊሉ እውን ከምኡ ነዚ ፕላትፎርም ፈጢሩ ከምዚ ዓይነት ዝርርብ ክገብር ምኽኣሉ ብጣዕሚ ዝድነቕ እዩ ማለት እዩ። ዋል፣ ዝተረፈ ኣብ ካልእ መዓልቲ ብኻልእ ትሕዝቶ የራኽበና። ኣብ ዘለናዮ ሰላም።